سلام طعنا عبلنا زي خبركم تخاتلتنا نسعد زبلنا يوم حابريتات حزنا لكم مسئنا لنا فلما قند رساتهم ايتاماني لا سفام كتل بريزيدانت كخون تحاتيهم وعلى بريتوريا مفرام سعيبو حلمي إساياس كامز مخانا بعاد سلطان إثيوبيا قليسهم إساياس أفوركي كونرلاتن أمرار حات واطفانو وتهدراو سلطان نخبوم ناب إرترا خمز عدمهم تحابيرهم ጌታቸው ረዳን ፕሮፌሰር ክንደያን ናይ ባዕሎም ዕጡቋት መስራቶም ተገሊጾም እዚኦም ምን ካልኦትን ኣለውና ሕጂ ድማ ናብ ዝርዝሮም وعلى بريتوريا مفرام سعيبو حلمي إساياس كامز مخانا بعال سلطان إثيوبيا قليصهم هذا العلواي بعال سلطان مينستر قدات وزا إثيوبيا بريزيدانت إرترا إساياس أفوركي سممعنة بريتوريا أبز تفرم اللوان آزيو خامس تقوطع حبيرهم هذا العلواي بعال سلطان مينستر قدات وزا إثيوبيا ن OMN أبزهاو مجلسين بريزيدانت إرترا إساياس أفوركي مسمم محدار أبي حمد دلدل زمدنا فاتيرلو أبز نبرلو سلسة علاماتات نمفصام علمو منبارو قاليسهم إساياس أفوركي بخينا زتاسيتن زدخمتن إثيوبيا خر خمز دلي زغلصة أتبعال سلطان هافتي إثيوبيا مزمات كاليكا عبيت علاماتاتو مخانو حابيرولهم بتوساخون أبلع حوحات نوح إوان تنحق إمكان زنابرن أب تقرأي استخياد خينات مخنيات غيرو حوحات متفازل على علامات حنقيت منبارون أتبع سلطان ردم بمسار الزيد ما أتبع سلطان مينستر قدات وسعي إثيوبيا سممعنة بريتوريا حلمي إساياس أفوركي كام سبابرن نزعي ودما أتوعلي انتفرمني إساياس أفوركي آزيو خامزات قعو قالي سلام بخينات استحاسيتن زيد خمتن إثيوبيا خر إزدالي إساياس أفوركي موداتا خينات تقرأي دو زبالة وعلى بريتوريا مفرامو حلمو دو كام زبالون ازد ما بخبير كام زحرقون تقوطيعو لومون أنصار إثيوبيا من كسغاز مجمارو حابيروم ኩናት ኣብ ዝካየደሉ ዝነበረ ግዜ ወከልቲ መንግስቲ ኤርትራ ኣብ ኢትዮጵያ ዝደልይዎ ክገብሩን ሃብቲ ክእክቡን ክሰርቁን መጀመሮም ስዒቡን ዝምድና ክልቲኦም መንግስታት እናተበላሸወ ከም ዝኸደ ኣተበዓል ስልጣን ሓቢሩሎም ካብ ጸሊም ዕዳጋን ካልኦት ስጉምተን ሓሊፉ ድማ እትርከብ ናብ ዝኸፍአ ዘበላሹ ካልእ ስጉምቲ ብኢሳያስ ከም ዝተወሰደ ኣተበዓል ስልጣን ይገልጽ እቲ ስጉምቲ ድማ ናብ ኣስመራ ዝግበር ዝነበረ በረራ መንገዲ ኣየር ኢትዮጵያ ደው كم زبلن نبرت من قد داير إثيوبيا موراسون سعيبهم بتوساخون سرعة فيدرال كافر تفلاليو آب إثيوبيا زلو عطوات يتكمه اللود ما أتبع سلطان حابير لهم مس منجس إثيوبيا أفغانس زاتو إساياس أفوركي مس منجس إثيوبيا زغاجو ناي قدامن وشتن حيلتات كتقامي فتن كم زلون زغلص أتبع سلطان إساياس بسممع بريتوريا أبيلو أب تግራይ سلطان حزنا زبلو بأساتات كقرب فتن كم زلون مساب كلل أمحارا ዝርከቡ ዝተፈላልዩ ዕጡቃት ንምውሃድውን ይጽዕር كم زلون أتلعلواي بعال سلطان ገሊጾም محدار إساياس مس إثيوبيا بزتفرالي مخنياتات زقاجو هاقرات والمحزنات كحيل يسعر كام زلو آملكيتو لهم لوم دما ناي إرترا منغسي أب هاقرون خلو تحت 60 عامت زركب كخاتتن سراويتو أمول امدلاو كصنحن كام زأززة تحابيرو لهم ناي كلتيو منغستات سومن أب زي ملق زي ناي قالات كوينات جاميروم اتحادة أب لعل خالق شم متفاقات أناخيروم قاسيلوم لو أب زلو لو أب زحج ساعات ناي لومي جاميرو دما كالينة ناي وطرس زقادد زينا اندا تقال حيركب ناي فيدرال تحت وسب سلطانات كام زوص وز تقلص اللو اتحاد بريتام إرترا سب ألبو نفرتي 5 عطاقات زاقيدون أبلع الإثيوبيا نسللا 5 عالتن يحبر لهم أبتناي بلصقنا قام دما أب دبر زيتي أديس أبابا بحر دارن زقبر وتهدراو منقسقاس نمسلال كم زموكرا يحبروم وتهدراو منشطات اتهاجرن بيرو دحنن صتان حابيروم أب زكايد وقام إساياس أفوركي أبلع المنقس إثيوبيا سللا مجمارو زقام خوينم زي دما أب زحاصر أوان وقن
ንምኽፋት ዝዓለመ እዩ ክብሉ ይገልጹም። ኣብቲ ሰዓታት ዝነበረ ውግእ ቅድሚ ምጅማሩ ናይ ኢሳያስ ልኡኻት ኣብ ልዕሊ ኢትዮጵያ ስለላ ይካይዱ ከም ዝነበሩ ዝገለጹ እቶም ሓለፍቲ ከም ቅድመ እቲ ውግእ ድማ ኣብ ልዕሊ እቲ ናይ ሽዑ ዘስግኦም ዝነበረ ጀነራል ሓየሎም ኣርኣያ መቕተልቲ ብምፍጻም ከምኡውን ዝተፈላለዩ ስለላን ንምውራስ ንብረት ኢትዮጵያ ከም ዝገበረ እንዳሓር ድማ ብዙሕ ከይጸንሐ ኣብ ልዕሊ ኢትዮጵያ እቲ ደማዊ ውግእ ከም ዝኸፈተ ኣብቲ ኣኼባ ተዛሪቦም እዮም። ሎሚ እውን ተመሳሳሊ ነገር ምፍጻም ይንቀሳቐስ ከም ዘሎ ዝተዛረቡ ኣብይ ዘለዎም እቶም ኣመራርሓ ሃገራዊ ድሕነትን ወተሃደራውያን መኮንናትን ኣብ ልዕሊ ጀነራላቱ ስጉምቲ ከይውሰድ ጥቡቕ ሓለዋ ክግበርን ከምኡውን ናብ ኢትዮጵያ ይዘልቃ ኣለዋ ዝተባህላ ሰብ ኣልቦ ነፈርቲ ወቂዖም ከውድቕወንን ኣንፈታ ቀሚጦም ኣለው። ኣብዚ እቲ ንኹሉ ዘገረመ ነገር ድማ ብሽም ዝፅውዖም ኣመራርሓ ሕወሓት ንኢሳያስ ይስልሉን ምስጢር ሓሊፎም ይህቡን ኣለው ብዝብል ምግምጋሞም ይግለጽ ኣሎ። ስለዚ ድማ ኣብ ልዕሊ ሕወሓት ቀዋሚ ስጉምቲ ንኽውሰድ ዝፅውዑ ኣዘዝ ሰራዊት ከም ዘለው ዝተገለጸ ኮይኑ እዚ ሓበሬታ ድማ ናይ ውግእ ፀራጊ መንገዲ ምዃኑ ተገሊጹ እዩ። ክልተ ጸላእቲ ህዝቢ ትግራይ ንኹናት ይዳለውሉ ኣብ ዘለውሉ ኣብዚ ሕጂ ሰዓት ሎሚ እውን ንትግራይ ጎቲቶም ንኽእተውዋ ዝኸድዎ ርሕቐት ንኽፍሽል ድማ መሪሕነት ትግራይ ዕዙዝ ግደ ክሰርሕ ጻውዒት ቀሪቡሎም። አቶ አማኑኤል አሰፋ ምክትል ፕሬዝዳንት ክኸውን ተሓጺዮም። ኣብ ሓወልቲ ዝማእኸሉ ቤት ጽሕፈት ሕወሓት አማኑኤል አሰፋ ምክትል ፕሬዝዳንት ኮይኑ ክሽወመሉ ንጀነራል ታደሰ ወረደ ከም ዘቕረበሉ ምንጭታት ሓቢሮም። ቅድሚ 2 ሰሙን ብኣብይ ኣሕመድ ናይ ፕሬዝዳንት ሽሞቱ ዝተቐበለ ጀነራል ታደሰ ወረደም ሓድሽ ካቢኔ ግዚያዊ ምሕዳር ትግራይ የዋቅር ከም ዘሎ ዝገለጹ ምንጭታት ካብቲ 21 ኣባላት ዝሓቆፈ ካቢኔ ግዚያዊ ምሕዳር ትግራይ እቲ 8 ንቤት ጽሕፈት ሕወሓት ከም ዝተዋሃቦም ጠቂሶም ኣለው። በዚህ መሰረት ቤት ጽሕፈት ሕወሓት በፕሬዝዳንት ታደሰ ወረደ ቢሉ ክጸድቀሉ ካብ ዝለኣኾ ደብዳቤም አማኑኤል አሰፋ ምክትል ፕሬዝዳንት ተወልደ ገብረ ጻድቃን ማይ ሃፍቲ ዶክተር ኪሮስ ጉዕሽ ቢሮ ትምህርቲ ኪሮስ ሓጎስ ጉዳይ ደቂ ኣንስዮም ዶክተር ፍስሐ ሃብተጽዮን መሬት ከምኡውን ወይዘሮ ኤልሳ ወዳበ ቴክኒክን ሞያን ኮይኖም ክጸድቀሎም ሓቲቶም ኣለው። ይኹን እምበር ካልኦት ብርክት ዝበሉ ወገናት እቶም ብቤት ጽሕፈት ሕወሓት ክሽወሙ ዝተሓጸዩ ሓለፍቲ ንዓቕሚ ድሩትነት ከም ዘለዎምን ቅድሚ ሕዚ ኣብ ዝተፈላለዩ ኣብያተ ጽሕፈት ሰሪሖም ለውጢ ከምፁ ዘይተረኣዩን ምዃኖም ይገልጹ ኣለው። ጀነራል ታደሰ ወረደ ብሄራዊ ዕርቂ ተገይሩ ኣሳዳድን ተሳዳድን ዘይብላ ትግራይ ክትፍጠር ባህግን ድልየትን እኳ እንተሃለዎም እንተኾነ ግን እቲ ብሰንኪ ምክፋል ሕወሓት ዝተፈጠረ ነቓዕ ሓኪሙ ብሄራዊ ዕርቂ ከረጋግጽ ተኽእሎ ኣሎ ድዩ ዝብል ግን ሕቶ ብዙሓት ኮይኑ ቀጺሉሎም። ብዛዕባ እቶም ዝተረፉ 12 ኣባላት ካቢኔ እውን ከነጻሪ መኩርና ዋላ እኳ እንተነበርና ዛጊድ ግን ዝተረኸበ ሓበሬታ የለን። ብወገን ጀነራል ታደሰ ወረደ ካብቶም ብጌታቸው ረዳ ዝምርሑ ኣባላት ማእኸላይ ኮሚቴ ሕወሓት ኣብቲ ካቢኔ ከሳትፍ ድልየት ከም ዘለዎን ሓቋፋይ ግዚያዊ መንግስቲ ክቅውም ይሰርሕ ከም ዘሎም እቶም ምንጭታትና ወሲኾም ገሊጾም እዮም። በዚ ዘይተሓጎሱን ታደሰ ወረደ ንሕና ኢና ኣምሪፅናካ ኢሎም ዝሓስቡን ቤት ጽሕፈት ሕወሓት ድማ ኣቐዲሞም ኣብ ስራሕቲ ኮይና ምልመላ እቲ ጀነራል ኢዶም የእትውለው ኢሎም ይሕብሩ ከም ዘለው ይግለጽ ኣሎም። ኣብ ወጻኢ ብዝቕመጡ ደገፍቲ ሕወሓት ዝኾኑ ሚድያታት ኣቢሎም ጀነራል ታደሰ ወረደ ሽመት ክህቦም ይኽእል ኢሎም ንዝጠርጠርዎም ሓለፍቲ ናይ ምንቁሻሽ ወፍታት የካይደለው ኢሎም ድማ ብተወሳኺ ይኸሱም። እዚ ከምዚ ኢሉ እንከሎ ብውሳነ ኮርን ካብ ኮርን ላዕልን ዝተባሃሉ ኣዘዝ ሰራዊት ትግራይ ዝኮረዩ ቁጥሮም ዘይንዓቕ ኣባላት ሰራዊት ትግራይ ማእኸሉ ብንጹር ናብ ዘይተፈልጠ ቦታ ዘንቀሳቐስዎ ኣካላት ግን ሓራ መሬት ኢሎም ናብ ዝፅውዕዎም ከባቢታት ይጽንበሩ ከም ዘለው ተገሊጹም። እቶም ነዚ ዘተሓባብሩ ዘለው ውልቀ ሰባት ንኣባላቶም መሃያ ምኽፋል ከም ዝጀመሩ ኣብቲ ቅድሚ ሒደት መዓልታት ብቪድዮ ኣሰንዮም ዝዘርግሕዎ መረዳእታ ተዛሪቦም እዮም። እንተኾነ ግን ምንጭ ፋይናንሶም እንታይ ከም ዝኾነ ብጭብጥ ዝፍለጥ ነገር የለን። ኣብይ ኣሕመድ ሰብ ውዕለታ እዮም ንዝበሎም ኣቶ ጌታቸው ረዳን ፕሮፌሰር ክንደያ ገብረ ህይወትን ኣብ ማእኸላይ መንግስቲ ሚኒስትራት ገይሩ ሽመት ከም ዝሃቦም ዝዝከር እዩ። ስለዚ ድማ እዞም ነበር ግዚያዊ ምምሕዳር ሎሚ እቶም ኣብ ሓራ መሬትና ዘለና ዝብሉ ዕጡቋት ናይ ገንዘብ ምንጮም ከም ዝኾኑ ተሓቢሩሎም።
ኢሳያስ አፈወርቂ ኮሎኔላትን አመራርሓ ዕጡቋት ፋኖ ወተሃደራዊ ስልጠና ንኽህቦም ናብ ኤርትራ ከም ዝዓደሞም ተሓቢሮም። አብይ አሕመድ ኣብዚ ሕጂ ሰዓት ምስ ፋኖ ዝገብሮ ዘሎ ውግእ ብርክት ዝበሉ ዕጡቋት ኣብ ትሕቲ ቁፅር እንዳውዓለ ከም ዘሎ ይግለጽ ኣሎ። እዞም ኣብ ትሕቲ ቁፅር ዘውዕሎም ዘሎ ዕጡቋት ከዓ መብዛሕትኦም ናይ ሸዋን ምብራቕ ኣማራ ፋኖን ተባሂሎም ዝፅውዕን ምዃኖም ተገሊጾም። በዚ መሰረት እውን ዕጡቋት ፋኖ ኣብዚ ሕጂ ሰዓት እንዳተዳኸሙን ናብ ጫካ እንዳሃደሙን ከም ዘለው ዝረኸብናዮ ሓበሬታ ይረድም። በዚ መሰረት እውን ብርክት ዝበለ ቦታታትን ወሎን ሸዋን ካብዞም ዕጡቋት ነዛ እንዳወፀ ምህላው ይግለጽ ኣሎ። ሎሚ ዝተቃልሐ ሓበሬታ ከም ዘመላኽቶ ድማ ገና ሙሉእ ብሙሉእ መጥቃዕቲ ከም ዘይተጀመረሎም ዝንገረሎም ዘሎ ናይ ጎንደር ፋኖ መራሕቶም ናብ ኤርትራ ከም ዘስገሩ ተገሊጾም። ዋና ዓላማ እዚ ከዓ ኢሳያስ አፈወርቂ ብዝገበረሎም ጻውዒት መሰረት ወተሃደራዊ ስልጠና ንምውሳድ ከም ዝኾነ ተሓቢሩሎም። ድሕሪ ስልጠና ድማ ናብ ኢትዮጵያ ተመሊሶም አንጻር መንግስቲ ብርቱዕ ውግእ ንምክያድ ከም ዝኾነ ተሓቢሮም። እዞም ብሕሞራ ኣቢሎም ናብ ኤርትራ ዝሰገሩ ልዕሊ 20 ዝኾኑ ኣመራር ዕጡቋት ፋኖም ናይ ኮሎኔልን ጀነራል ማዕርግ ዘለዎም እውን ከም ዝርከብዎም ይግለጽ ኣሎ። እዚ ከዓ ብወገን መንግስቲ ኢትዮጵያ ዝለዓለ ቁጥዐ ፈጢሩ ይርከብ። ብፍላይ ሎሚ መንግስቲ ፌደራል ኣብ ልዕሊ ኣብ ወልቃይትን ካልኦት ከባቢታት ዞባ ምዕራብን ዓሪዶም ዝርከቡ ናይ ጎንደር ፋኖ ዝተጠናኸረ ስጉምቲ ክጅምር ምዃኑ መቀልዑ ስዒቡ ውጥረት ከም ዝነገሰ ንምፍላጥ ተኻኢሉ። ዝኸበርኩም ተኸታተልትና ነዚ ሰዓት ዝበልናዮም ሓበሬታታት ነዚኦም ይመስሉ ነይሮም። ንምክትታልኩም ካብ ልቢ ነመስግን።